ሰላም ሰላም ክቡራት ሰማዕቲ፣ ከመይ ቀኒኹም? ጸጋ ጥዕናኹም ብኹሉ ደሓን ክትህልዉ ተስፋ ገብር። ኣብ ዝሓለፈ ትምህርትና እግዚኣብሔር ፈዋሲ ኣምላኽ ብዝብል ኣርእስቲ እግዚኣብሔር ንህዝቡ ብብዙሕ መንገዲ ዝፍውስ ኣምላኽ ከም ዝኾነ ከም መበገሲ ቀዳማይ ክፋል ከቐርብ ትዝክሩ ኢኹም። ሕጂ ድማ እቲ ዝስዕብ ካልኣይ ክፋል ከቐርብ እየ እሞ፣ ንትምህርቲ ጥራይ ዘይኮነስ፣ እቶም ሓሚምኩም ብሕማም ትሽገሩ፣ ብብዙሕ መንገዲ ኣብ ህይወትኩም ንሕማም ዝተቓላዕኩም፣ በዚ ቃል እዚ ክትፍወሱ እመኑ እሞ፣ እቲ ቃል ብእምነት ምሳኻትኩም እንተ ደኣ ኣሜን እናበልኩም፣ ውሽጥኹም ኣእምሮኹም ዘይኮነስ ብምሉእ ልብኹም እንተ ተቐቢልኩሞስ፣ እግዚኣብሔር ድማ ምሕረቱ፣ ፈውሱ፣ ተኣምራቱ፣ ዘገርም ጽቡቕ ተግባሩ ኣባኻትኩም ክገብር እሙን እዩ። ስለዚ ተዳለው፣ ዘይቲ ሒዝኩም ተቐረቡ እሞ እግዚኣብሔር ክረድኣኩም እዩ። ስለዚ ብዛዕባ ፈውሲ ክዛረብ እየ እሞ፣ ነፍሲ ወከፍ ዝሰምዕ ጽን ይበል። ንርእሱ ተጠቒሙ ንኻልኦት ክጠቅም ምእንቲ ክኽእል፣ እግዚኣብሔር ናይ ሰብ ደላይ ጽቡቕ እዩ። ንጸሊ እምበኣር። ቅዱስ ሰማያዊ እግዚኣብሔር ኣቦ፣ ኣብ ሰማይ ኣብ ኣርያም ክብሪ፣ ኣብ ምድሪ ድማ ምስቶም ሰላም ይኹን ምስቶም ስምረት ኣምላኽ ዘለዎም ሰባት ከም ዝበሉ መላእኽቲ፣ ኣባኻ ኣብ ኣርያም ክብሪ፣ ኣባና ድማ ብክርስቶስ የሱስ ሰላም ኮይኑስ፣ ምስጋናን ክብርን ክልወጥ ኩሉ ነገራትና፣ ኩሉ ብርኪ ክሰግደልካ፣ ኩሉ ልሳን ድማ ኣፉ ከፊቱ ከመስግነካ፣ ነዚ ኢኻ ክሳዕ መስቀል ንወድኻ በጃ ሰብ ክስዋእ ዝገበርካ እሞ፣ ሎሚ ካብ ኢድ ሰይጣን ኣምሊጦም፣ ካብ ኢድ ሓጢኣት፣ ካብዛ እኪት ዓለም ተናጊፎም፣ ብኣኻ ኣሚኖም፣ ምሕረትካ ዝጥዕሙ፣ ፈውስኻ ዝጥዕሙ ሰባት ክርከቡ፣ በቲ ዝጠዓምዎ መጠን ድማ ህያው፣ ትማልን ሎምን ዘለኣለም ዘይትልወጥ ምዃንካ ክምስክሩ፣ ሎሚ በዚ ቃል እዚ ንኣሕዋተይ፣ ንኣሓተይ፣ ነቦታተይ፣ ነደታተይ ክትበጽሕ እጽሊ። ስለ ዝሰማዕካና፣ ክብሪ ኩሉ ብስም የሱስ ክርስቶስ ንዓኻ ይኹን። ኣነ ድማ ነቲ ቃል ብዝግባእ ምዝራብ ክኽእል ጸጋ ክተብዝሓለይ ይልምነካ። ካብ ዘለኣለም ንዘለኣለም እቲ ቅዱስ ስምካ ይባረኽ። ብኢየሱስ ክርስቶስ ስም፣ ኣሜን። እግዚኣብሔር ፈዋሲ ኣምላኽ እዩ። ከምቲ ዝበልኩኹም ኣብ ዝሓለፈ ኣብ ዘጸኣት ምዕራፍ 15 ፍቕዲ 26፣ ኣነ እግዚኣብሔር ፈዋሲኻ እየ ኢልዎ። እግዚኣብሔር ብፈውሲ ዝፍለጥ ኣምላኽ እዩ። ኣነ እግዚኣብሔር ሓኪምካ እየ፣ ናይ ሓኻይም ሓኪም። ሰብ እኳ ይኽእል ኢልካ ትኸዶ ዘለኻ፣ ብትምህርቲ ዘምጽኦ፣ ካብ ቆጽለ መጽሊ፣ ካብትን ካብትን ቀማሚሙ ንዝገብሮ የሕዊ ኢልካ ዝኣመንካ፣ ነቲ ንዓኻ ዝፈጠረ፣ ንዓኺ ዝፈጠረ፣ ባዕሉ ዝሰርሓካ፣ ባዕሉ ዝሰርሓኪ፣ መጺኻ ከይትፍወስ ደኣ እንታይ ይጽግም? ማኪና እንተ ተሰይራትካ እኮ ናብቲ ዓራይ ማኪና ወሲድካ ኢኻ ተዕርያ። ኩሉ ንዓኣ ዝኸውን ኣቑሑ ተበላሸወ፣ ለዊጡ ከም ብሓድሽ ከዐርያ ክእለት ኣለዎ። ገባሪና ሰራሒና ኣምላኽ እዩ እሞ ናብ ኣምላኽ ንቕረብ። ቅድም ፈጢሩና፣ ደሓርከ ብየሱስ ክርስቶስ ብወዱ ብደሙ ዓዲጉና እዩ እሞ፣ ስለዚ ብኽልተ ነገር ዝእውደና ኣምላኽ ምዃንና ፈሊጥና ናብ እግዚኣብሔር ብምሉእ ልብና ንቕረብ። ናብ ጠንቋሊ፣ ናብ ደጋሚ፣ ናብ ፈላጢ እንታይ ደለዎ ኢልካ ዝኸድካ ንኣምላኽ ኣቐኒእካዮ ኢኻ እሞ ተነሳሕ፣ ቅድም ተመለስ፣ ክዝርግሓልካ ኢዱ። እምበኣር እግዚኣብሔር ካብቲ ሓደ ጽቡቕን ብሉጽን ባህርያቱ፣ ካብቲ ዘይንገር ውህበታቱ፣ ናይ ሰብ ደላይ ጽቡቕ፣ ናይ ሰብ ደላይ ጥዕና፣ ናይ ሰብ ደላይ ምልኣት እዩ። ትፈልጡ ዲኹም ኣብ ሉቃስ ምዕራፍ 8፣ ምዕራፍ 5 ይቕሬታ፣ እንተ ደኣ ፍቕዲ 12ን 13 ንየሱስ እንታይ ድልዎ? ሓደ ለምጻም መጺኡ፣ ኩልንትንኡ ለምጻም ዝኾነ፣ ካብ ጸጉሪ ርእሱ፣ ካብ መንበስ ምስቱ ክሳዕ ከብዲ እግሩ ብለምጺ ዝተወቕዐ፣ "ወይታ" ኢልዎ። "እንተ ትፈቱ እኮ ክተንጽሃኒ ትኽእል ኢኻ" ኢልዎ። የደንግጸካ። "ፈትየ ኣለኹ፣ ንጻህ" ክብሎ ከሎ የሱስ ተሰሚዑ። "ፈትየ ኣለኹ፣ ጽቡቕካ ዝፈቱ፣ ምልኣትካ ዝፈቱ።" እግዚኣብሔር ስሙ ብሩኽ ይኹን። ኣብ ዝሓለፈ ግዜ ከይንፍወስ ዝኽልክለና ኣርባዕተ ሓሙሽተ ነገራት ጸብጺበ ይዝከረኒ። ንሱ እንደገና ኣዘኪረ ናብ ናይ ሎም መዓንቲ እትፍወስሉ መንገድታት እግዚኣብሔር ከሪአኩም ክጋደል እየ። ቀዳማይ፣ ንኸይንፍወስ ንእግዚኣብሔር ቅልጽሙ ከም ዘይደኸመ፣ ሓይሉ ከም ዘይተወድአ፣ ምሕረቱ ከም ዘይሓጸረ ኣቐዲመ ተዛሪበ እሞ፣ እግዚኣብሔር ከይፍውሰና ዝኽልክሎ ግን ዘይተነሳሕናሉ፣ ኣብ ዓመፅ ዝገበርና ጌርና፣ ንሱ ዝገበርናዮ ረሲዕና፣ ድሓር ኣብ ታሪኽ ህይወትና ኣብ ገለ መንገዲ ሕማም ምስ ገጠመና፣ "እቲ ኣምላኽ" ክንብል ንውዕል። ነቲ ቀደም ዝገበርካዮ፣ ቀደም እንዳ ጠንቋሊ ዝኸድክዮ ዘኪሩ እግዚኣብሔር ገና ክትንስሓሉ ጽበየካ ክህሉ ይኽእል እዩ። ብሓጢኣት ዝመፀ ዓመፅ፣ ዘይምምሓር፣ ክፉእ ናይ ሰብ ምሕሳብ፣ ንብረት እንዳማትካ ወሲድካ፣ ዓሚፅካ፣ ጎምፂፅካ፣ ሕጊ ጥሒስካ፣ ኣታሊልካ፣ ብጉቦ ልቢ ሰብ ኣጉሂኻ ከለኻ ካብ እግዚኣብሔር ምሕረት ትረክብ ኣይምሰልካ። ተነሳሕ፣ ብደሙ ዘጽሪ ኣበሳ ይቕረ ዝብል ኣምላኽ ከም ዘሎ ተዛሪበ ነይረ። ስለዚ ካብ ዓመፅ፣ ካብ ሓጢኣት ንመለስ። ሽዑ ዝተዛረብክዎ ሓጢኣትና እንተተኣመንና እግዚኣብሔር ክፍውሰና እሙንን ጻድቕን እዩ። ኣዘክረኒ እሞ ንሓድሕድና ንማጎት፣ ክትረትዕሲ ባዕልኻ ተዛረብ። ሓጢኣትካ ከም ጁኽ እኳ እንተቐሐ ከም ጻዕዳ ጸምሪ ክገብሮ እየ። ከቢድኒ ኣይኮነን፣ ናትካ ዘይምእማን እዩ ኢሉ ኣሎ። ኣብ ኢሳያስ ምዕራፍ 1፣ ኣብ ኢሳያስ 59፣ ኣብ ኤርምያስ 5፣ ኣብ ሆሴ 7፣ ኣብ ያዕቆብ ምዕራፍ 5 ኢለ ነይረ። እቲ ካልኣይ ነቲ ዘገልግለካ ሰብ ዘይምቕባል እዩ። ምንዓቕ፣ ምናኣስ። ብእምነቱ እውን እኮ ክፍውሰካ ክእል እዩ። ዋላ እምነት ኣያሃለኻ እንተ ደኣ ተቐቢልካዮ፣ ጴጥሮስን ዮሃንስን ብታ ሰዓይቲ ሰዓት ናብ ቤት ጸሎት እናኸዱ ከለዉ፣ ኣብ ኣፍ ደገ እቲ ቤት መቕደስ ሓደ ኣካ ኣካሪቱ ዝሓመመ ሰብኣይ ገንዘብ ዝምጽውት፣ ክምጽውትሉ ዝልምን፣ ገንዘብ ምጽዋት ዝልምን፣ "ናባና ጠምት" ኢሎሞ። ንሱ ፈጺሙ ትጽቢት ኣይነበሮን። ነገር ግን "ናባና ጠምት፣ ገንዘብን ወርቅን ብሩርን የብለይን፣ እቲ ዘለኒ ግን ሃበካ ኣለኹ። ብስም የሱስ ክርስቶስ ናዝሬታዊ ተንስእ" ምስ በሎስ ብድድ። ጴጥሮስ ከዓ በእዳዊ ሒዙስ ሓፍ ዓካ ኣካ ርእቱ ጸኒዑስ ደው ኣብ ቤት መቕደስ ኣትዩ ክሳዕ ዝዛወር፣ እሱ ድዩ ኣይንሱን ክሳዕ ዝብሉ። ስለምንታይ ብገዛእ ሓይልናን ብገዛእ ጽድቅናን ከም ዝገበርናዮ ናባና ትጥምቱ ኣለኹም? ከማኹም ዝፍጥረትና ሰብ ኢና። ብስሙ ምእማን ነዚ ሰብ እዚ ሙሉእ ጥዕና ሂብዎ። ተጸቢዩ ድዩ? እምነት ነይርዎ ድዩ? ኖ። ብእምነቶም እምበር፣ ብሙሉእ ልቡ ስለ ተቐበሎም እምበር፣ ከም ኣገልገልቲ ኣምላኽ። ትፈልጡ ዲኹም? ኣብ ሉቃስ ምዕራፍ 10 "ንዓኻትኩም ዝቕበል ንዓይ እዩ ዝቕበል፣ እቲ ንዓይ ዝቕበል ድማ ነቲ ዝለኣኸኒ እዩ ዝቕበል" ኢልዎ። ንዓኻትኩም ዝንዕቕከ ንዓይ ይንዕቕ፣ ንዓይ ዝንዕቕከ ነቲ ዝለኣኸኒ ይንዕቕ። ነቶም ብስም እግዚኣብሔር ክጽልዩልካ ንዝመጹ ተናእሶም እንድሕር ኾንካ ክትፍወስ ኣይትኽእልን ኢኻ። ሳልሳይ፣ ዘይምእማን ወይ ጥርጥር። ትጠራጠር እንድሕር ኮይንካ፣ ጥርጥር ዝመልኦ፣ ካብ ኣምላኽ ገለ ዝቕበል ኣይምሰሎ ኢሉ ያዕቆብ ምዕራፍ 1 ካብ 5 ስጋዕ 7። እቲ ዝጠራጠር ሰብ ከምቲ ማዕበል ንፋስ ንየው ነጀው ዝደፍኦ ከምኡ እዩ ኢሉ። ኣይትጠራጠሩ፣ እመኑ። ዘይምእማን፣ ብሰሪ ዘይምእማኖም ክፍውሶም ኣይከኣለን ኢሉ ማርቆስ 6። እዚ ወዲ ማርያም ወዲ ዮሴፍ ዶ ኣይኮነን ከዓ ኢሎሞ። ምስኡ ከዓ ከምታ ዝበልክኹም ነቲ ዘገልግለካ ምናኣስ ጸገም ኣለዎ። ስምዑ፣ ኣይትንዓቑ። ምሳኹም ዝዓበየ ክኸውን ይኽእል፣ ምሳኹም ተማሃረ ክኸውን ይኽእል፣ ወዲ ገዛውትኹም ክኸውን ይኽእል፣ መዓብይትኹም ክኸውን ይኽእል። እመን፣ ዝገብር ኣምላኽ እዩ እምበር ሰብ ኣይኮነን። ጥርጥር ንሄዋን ነቲ ቃል ኣምላኽ ገልቢጡ ነቲ እግዚኣብሔር ተዛረቦ ቃል ከምቲ ጥርጥር ዝገበረ፣ ሎሚ ነቲ ቅዱስ ቃል ክጥርጥር ዝገብሩኻ መምሃራን እንተልዮም ንሳቶም ኣይትስማዓዮም። ቃል ኣምላኽ እንታይ ይብል በል። ሰይጣን እኮ ሕሱም እዩ። ንሄዋን እኮ ነቲ እግዚኣብሔር ተዛረቦ ቃል ሓቂ ገልቢጡ እኳ እዩ ሓስዩ ኣታሊልዋ፣ ኣጠራጢርዋ። ነቲ ቅኑዕ ኣምላኽሲ ከም ዘይቅኑዕ ገይሩ ኣርእይዋ። ካብ ዝኸፍእ እንታይ ኣሎ? ጥርጥር እቲ ዝኸፍእ ሓጢኣት ሓዲግ መዲግ ይገድፈካ። ካልእ መበል ራብዓይ ክትፍወስ ድልየት ዘይምሕዳር። ድልየት ብዙሓት ኣለዉ ድልየት ዘይብሎም። ወረ ይርብርቡ እሞ ብዙሕ ይፍትኑ እሞ ድሓር ይርብርቡ። ጎይታ ክፍውሰካ እኮ ክእል እዩ ትብል ኣለኻ ብሉኻ ብውሽጦም። እስከ ፈትን ሓራይ። ከምዚ ትኾንካ ኣይፍውሰካን እዩ። ተገደስ፣ ምልኣት ይሃሉኻ፣ ድልየትካ ኣይውደቕ። ክትፍወስ ዘይምጽዓርካ፣ ግዲ ጥዕና ዘይምግባርካ፣ ፈውሲ ብዝምልከት ዘይምግዳስካ፣ ምስቲ ሕማም ተለማሚድካ ድሓንዝስ ባዕለይ ዝኽእሎ እየ እናበልካ ትኸይድ ትኾንካ፣ ነቲ ሕማም ከም መናብርትኻን ከም ናትካን ጌርካ ከም ግቡእ ቆጺርካ ትኸይድ ትኾንካ፣ ካብ ዝኸፍእ ኣይምጻእ ክትብል ትውዕል ትኾንካ፣ ወረ ኣምላኽ ዝሃበካ ዝመስለካ ክትከውን ትኽእል ኢኻ ገሊኻ። ኖ! እግዚኣብሔር ንወዱ ኣብ መስቀል ብሰለስቲኡ ንመንፈስና፣ ንነፍስና፣ ንስጋና ክኸውን ዕዳ ክኸፍል ንምንታይ ገይርዎ? ንምንታይ ዝባኑ ተቐሊጡ? ንምንታይ ቆሲሉ? ስለምንታይ ከ ንሕና ብስምብራቱ ንሓዊ? ስለምንታይ ዓስቢ ሓጢኣት ንሰለስቲኡ ናይ ሰብ ነገር በዲሉ እዩ? ሓጢኣት ክፉእ እዩ፣ ንመንፈስ፣ ንነፍሲ፣ ንስጋ። ሓጢኣት ምስ ኣምላኽ ዝነበረና ርክብ መንፈስና የቋርጾ። ርክብና ምስ ተቋረጸ መንፈስና ይመውት። ነፍስና ኸ ትጽልምት፣ ትድንቁር፣ ጸላኢ ክሳዕ ክጻወተላ ዝኽእል፣ ከታልላ ዝኽእል። ሄዋን ተሓብለት እኳ እዩ ዝብል፣ ትሕበል። ስጋና ኸ ይመውት፣ መዓልቱ ሓልዩ መዋቲ ኮይኑ ብሰሪ ሓጢኣት። ስለዚ ስማዕ፣ ተጠንቀቕ፣ ኣስተውዕል ድማ። ብሰሪ ዘይምእማንካ ኣይትስኣን፣ ብሰሪ ዘይምግዳስካ ኣይትስኣን። እቲ መበል ሓምሻይ ፍርሃት ጸረ እምነት ከም ዝኾነ፣ ስምባድ ጸረ እምነት ከም ዝኾነ፣ ብዛዕባ እቲ ጓሉ 12 ዝሞተቶ ኣብ መንገዲ ተደናጉዩ ጓልካ ሞይታ እያ ንመምህር ኣይተድክሞ ዝበሉ፣ እመን ደኣ እምበር ኣይትፍራህ። ኣትን ደቂ ኣንስትዮ ብሓደ ዘሰንብድ ነገር ተዘይፈራሃክን ከዓ ኣዋልድ ሳራ፣ ሳራ እኮ ሰንቢዳ ነይራ። እሞ ንኣምላኽ እንታይ ጨንቆ ኢልዋ። ዕብራውያን 11 ፍቕዲ 11 እንታይ ድዩ ዝብል? ሳራ ድማ ዘርኢ ንምትካል ሓይሊ ረኸበት። ስለምንታይ? ነቲ ኣምላኽ ዝበላ እሙን ጌራ ስለ ዝረኣየቶ፣ ስለ ዝኣመነት። እሞ መኻንነታ ናብ ፍረ ቀይርዎ ዶ? ምዉት ማህፀና ናብ ህያው ለዊጥዎ ዶ? ይኽእል። ኣይተለወጠን። ኣምላኽ ኣብርሃም፣ ኣምላኽ ይስሐቅ፣ ኣምላኽ ያዕቆብ፣ ክብሪ ንስሙ ይኹን። እምበኣር ኣብ ሰለስቲኡ እግዚኣብሔር ብወዱ ብየሱስ ክርስቶስ ዕዳ ካብ ከፈለ፣ እቲ ሓደን ጽቡቕ ኣሎ፣ እቲ ሓደን ደሓንዝስ ኣይትበል፣ ምልኣት። ከምቲ ኣንተቦይ ዝበልኩኹም ኣብ ግብሪ ሃዋርያት ምዕራፍ 3 ካብ 1 ክሳብ 16 ጴጥሮስ ነቲ ኣእጋሩ ዝሓመመ ቆራይ ሓንካስ ክኸይድ ዘይክእል። እንታይ ድዩ ኢሉ? ብስሙ ምእማን ነዚ ሰብዚ ሙሉእ ጥዕና ሃበቶ። ሙሉእ ጥዕና፣ ሙሉእ ዝገብር እግዚኣብሔር ብሩኽ ይኹን። እምበር ኣተሓሳስባኻ ምስ ቃል ኣምላኽ ኣቃናዓዮ። ከም ቃል ኣምላኽ ሕሰብ። ሰብ ከምቲ ዝሓስቦ ከምኡ እዩ። ከምታ ትሓስባ ከምኣ ኢኻ ትመላለስ፣ ከምኣ ኢኻ ዝገጥመካ። ስለዚ ኣተሓሳስባኻ ከም ቃል ኣምላኽ ኣዕርዮ። ኣተሓሳስባኺ ከም ቃል ኣምላኽ ኣዕርዮ። ሓደ ናይ ቲቢ ሕማም ዝሓመመ ሰብኣይ ናብ ሆስፒታል ምስ ኣተወ፣ ካብ ውትህድርና ወተሃደር እዩ ነይሩ። ነዚ ወንጌላት፣ ኣርባዕቲኡ ወንጌላት ደጋጊሙ መሰንበቦ። ኣብ ወርሑ ካብቲ ወንጌላት የሱስ ይፍውስ፣ ገባር ተኣምራት ዘዘይሩ ጽቡቕ ዝገበረ እናንበበ እናንበበ ብየሱስ እምነቱ በርቲዓ ሓውዩ ኣብ ወርሑ ጥዕና ረኺቡ ወፂኡ። ቃል ኣምላኽ ህያው እዩ፣ እመኖ፣ እመን እዮም። እምበኣር እግዚኣብሔር ፈዋሲ፣ the doctor of doctors፣ ናይ ዶካትር ዶክተር፣ ናይ ሓኻይም ሓኪም፣ ኩሉ ዝኽእል እግዚኣብሔር ይመስገን። እምበኣር ሓደ ኣርባዕተ ነጥብታት ተዛሪበ ነይረ። ሽዑ ካብ ጽቡቕ ባህርያቱ ተላዕለ እግዚኣብሔር ካብ ድንጋጺኡ ተላዕለ ይፍውስ። ሓላዊ ከም ዘይብለን ሪኡ፣ ኣባጊዕ ሪኡ ደንገጸሎም። ከብዱ ተናወፀ፣ ክፍውሶም ወዓለ። በይነይ ደ ዝፍውሶም በዚሖም ኣለዉ፣ ካልኦት ዝሕግዙኒ ኢሉ ድማ ጸውዐ። መን ከም የሱስ? መን ዶ ንኣምላኽ ርእይዎ እዩ? እቲ ዘይረአ ኣምላኽ መን ድዩ ግሂድዎ? ክርስቶስ ኣብ ምድሪ መጺኡ። እቲ ንዓይ ዝረኣየ ነቦ ረኣየ ኢሉ። እቲ ሰማያዊ ኣቦ፣ እቲ ዘይረአ ኣምላኽ ንመን ይመስል? ንክርስቶስ። ሕያዋይ እናዞረ ጽቡቕ ዝገበረ። ስለዚ ካብ ጽቡቕ ባህርያቱ ይፍውስ። ካብ ኪዳኑ ዝተላዕለ ብደሙ ዝኣተወ ኪዳን ይፍውስ። ሓድሽ ኪዳን ብደም የሱስ ዘይጥለም። ደሙ ኩሉ ሳዕ ህያው እዩ። ካልኣይ፣ ሳልሳይ ድማ ንትእዛዛቱ ከም ፍቓዱ ዝመላለሱ ሰባት፣ ብኹሉ ባህ ከብልዎ ፍቓዱ ዝገብሩ ሰባት፣ ካብ ሓጎሱ ዝተላዕለ ጽቡቖም ይገብር፣ ጽቡቖም ይደሊ፣ ጽቡቖም ይደሊ። እንተ ደኣ ተኣዚዝካኒ፣ እቲ ናብ ግብፃውያን ዝሰደድክዎ ሕማም ኣይሰደልካን እየ ዝበለ ኣምላኽ ብሩኽ ይኹን። ንዝእዘዝዎ ባህ የብሎም፣ የሐጉሶም። ኣነ ንዕኡ ባህ ዘብሎ እገብር እየ እሞ በይነይ ኣይሓድገንን ኢሉ። ፍቓዱ እንዶ ግበር፣ ትእዛዛቱ ንቓሉ እንዶ ተኣዘዝ፣ ባህ ዘብሎ እንዶ ግበር። እንታይ ድዩ ኢሉ? ቀዳማይ መልእኽቲ ዮሃንስ ሳልሳይ ምዕራፍ ካብቲ ሓንቲ ባህ ዘብሎ እንታይ እዩ ዝብል? ኣብ 41 መዝሙር ዳዊት እኮ ንድኻ ዝሓልየሉ ሰብ ብፁዕ እዩ፣ እግዚኣብሔር ብመዓልቲ መከርኡ የናግፎ፣ ብግዜ ሕማሙ ኸ ዓራቱ የንጽፈሉ፣ ትስእ ብድድ የብሎ። ጽቡቕ ግብሪ ዝፈቱ ኣምላኽ እንዲ። ብሓሳብና፣ ብግብርና፣ ብቓላትና ንዕኡ ባህ ዘብሎ ንሕረ፣ ሽዑ ክረድኣና ክርኢ ኢና። ንጽጉማት ኣብ ቀዳማይ መልእኽቲ ዮሃንስ ሳልሳይ ምዕራፍ ካብ 18፣ ኣቱም ደቀይ ብግብርን ብሓቅን እምበር ብቓልን ብልሳንን ኣይንፈቐር። ምንም እኳ ልብና እንተነቐፈና ኣምላኽ ካብ ልብና ይዓቢ እሞ፣ ስለዚ ንልብና ንውሽጥና ኣብ ቅድሚኡ ንህዳእዮ ምስ በለ፣ ካብ ሓቂ ምዃንና በዚ ክንፈልጥ ኢና። ሽዑ ኣቶም ፍቑራተይ፣ ልብና እንተዘይነቐፈና ግን ኣብ ኣምላኽ ትብዓት ኣለና። ዝኸስስ ሕልና እንተልዩካ፣ ጎይታ በዚ ተነቒፈ ኣለኹ፣ በዚ ጎዲለ ኣለኹ፣ ግበሮ ዝበልካኒ ዘይገበርኩ ኣሎ፣ ይገብሮ ኣለኹ፣ ክእዘዝ እየ ኣብ ዝበልካሉ ሰዓት፣ ቁፅሪ 22፣ ንትእዛዛቱ እንሕሉን ኣብ ቅድሚኡ ባህ ዘብሎ እንገብርን ስለ ዝኾንና፣ እቲ እንልምኖ ዘበለ ካብኡ ንቕበል ኢና። ስለዚ ፈውሰኒ ትብሎ ይፍውሰካ፣ ትቕበል። ከም ቃሉ ትጽሊ ፍውሰካ። ባህ ዘብሎ ትእዛዛቱን ንሕሉን ኣብ ቅድሚኡ ባህ ዘብሎ ንገብርን ስለ ዝኾንና ነቲ ንልምኖ ዘበለ ካብኡ ንቕበል ኢና። ከምቲ ንሱ ዝሃበና ትእዛዝ ጌርና ብስም ወዱ የሱስ ክርስቶስ ክንኣምን ንሓድሕድና እውን ክንፋቐር ከዓ ትእዛዙ እዚ እዩ። እምነት፣ ፍቕሪ። እግዚኣብሔር ይመስገን። መበር ራብዓይ ከምቲ ዝበልክኹም ካብ ምሕረቱ ዝተላዕለ ድማ መሓሪ እሞ ይፍውስ። ኣብ ወንጌል ዮሃንስ 5ይ ምዕራፍ ዘሎ ሰብኣይ ጎይታ ክፍውሶ ኢሉ ከይተጸበ ወዲ 30፣ ወዲ 40 ካብኡ ንላዕሊ 38 ዓመት ዝሓመመ፣ 38 ዓመት ዝሓመመ ኣታ ክትሓዊ ዶ ትደሊ ኢኻ ኢልዎ ዘይተበገሰ ካብ ምሕረቱ ዝተላዕለ ኣበይ ተቐሚጡ ነይሩ? ኣብ ቤተ ሄስዳ። ቤተ ሄስዳ ማለት እንታይ ማለት እዩ? ቤት ምሕረት፣ ደጋ ኣባጊዕ ዘለዎ። ክርስቶስ ከም ዝስዋእ ገንሸል ኮይኑ ብምሕረት መጺዎ ዓራትካ ኣልዒልካ ኺድ ኢሉ። ብናቱ ትጽቢት ዘይኮነ ካብ ምሕረቱ ዝተላዕለ። ብሩኽ ይኹን እግዚኣብሔር ተመስገን ይኹን። እምበኣር ተስፋታት ኣምላኽ ብምሉኡ ኣብ ቃሉ ዘሎ ከሎ ክንእዘዞ ከለና ይሰምዓና። እንታይ ድዩ ዝብል? ካልኣይ ቆሮንጦስ ምዕራፍ 1 18 ክሳዕ 20 ዘሎ እንታይ ይብል? እቲ ብኣና ማለት ብኣይን ስልዋኖስን ጢሞቴዎስን ኣብ ማእከልኩም እተሰብከ ወዲ ኣምላኽ፣ ንሱ ድማ የሱስ ክርስቶስ፣ ብኡ እወ እምበር እወን ኣይኮነን ኣይኮነን። እቲ ዝሃበና ቃል ሒዝና ናባኹም ክንመጽእ ከለናስ ቃላቱ ብኣምላኽ ወገን እወ እዩ። ስለዚ ንሕና ድማ ኣሚንና ክንሰብከኩም ከለና ኣሜን ይኸውን ኣባኻትኩም። እወ ዝኾነ ቃል እግዚኣብሔር ሓቂ ዝኾነ ሒዝና ክንመጸኩም ከለና እግዚኣብሔር ንቃሉ ዝተግህ ዝፍጽም ኣምላኽ እዩ እሞ ንቃለይ ክተግሃሉ ከም ዝፍጸም ከዓ ክገብሮ እየ ይብል እዩ እሞ ኣብ ኤርምያስ 1 ፍቕዲ 12ን 13ን ኣሚንና ክንዛረብ ከለና ንሱ ድማ እወ ኢሉስ ኣብቶም ሰባት የስምሮ፣ የስምሮ። እምበኣር እቲ ንኣኹም ዝነገርናዮ ቃል እወን ኣይኮነን ኣይነበረን። ተስፋ ኣምላኽ ዘበለ ኩሉ ኣብኡ ኣብ ኣምላኽ እወ እዩ። ስለዚ ኸዓ ኣምላኽ ብኣና ምእንቲ ክኸብርሲ ብኡ ኣሜን እዩ። ብኣና ኣቢሉ ንሱ ይኸብር። ንሕና ንጽሊ ብእምነት ዝገብርካ ንሱ እዩ። መን ክኸብር? ንሱ። ስብሓት ንስሙ ይኹን። ቃል ኣምላኽ ኣብ ምድሪ ኣይወድቕን እዩ፣ ከየስለጠ ኣይምለስን እዩ። እመን፣ እመን እዩ። ኣጆኺ፣ ኣጆኻ። እምበኣር ብዙሕ ዝዓይነቱ ኣፈዋውሳ ከም ዘለዎ ኣብ ቅድሚ እግዚኣብሔር ንፍለጥ። እቲ ቀዳማይ ብሓይሊ መንፈስ ቅዱስ፣ መንፈስ እግዚኣብሔር ኣብ ልዕሊኻ ይመጽእ እሞ ሰባት ክትንኩኻ ከለዉ ንዓኻ ዘይኮነስ ነቲ ኣብ ልዕሊኻ ዘሎ ቅብኣት፣ ነቲ ናይ መንፈስ ቅዱስ ሓይሊ ይትንክፉ እሞ ይሓውዩ። ጎይታ የሱስ ብምሉኡ ብሓይሊ ዝተመልአ ብቅብኣት ዝተጎልበበ ስለ ዝኾነ ዘፈር ክዳኑ ዝተንከየ ሓውዮም። ጳውሎስ እዚ ልምምድ እዚ ነይርዎ። ኣብ ግብሪ ሃዋርያት 19 ክዳኑ መንዲሉ ሒዞሞ ናብ ሕሙማት ተኸዱ፣ እቶም ሕሙማት ይሓውዩ። ጴጥሮስ እሞ ኸዓ ብጽላሎቱ እቲ ናይ መንፈስ ቅዱስ ቅብኣት ኣብ ልዕሊኡ ጽላሎቱ ከይተረፈ ግብሪ ሃዋርያት ምዕራፍ 5 ይፍውስ ነይሩ። እምበኣር ብሓይሊ ንመንፈስ ቅዱስ ለቢሶም ይልበስ እሞ ብላዕሊ ኣብ ልዕሊኦም ይመልእ ውሽጦም። ኣሜን። እቲ ካልኣይ ብናይ ትንሳኤ ሓይሊ ንክርስቶስ ዘተንስአ መንፈስ ኣባና ኮይኑ ዝዓይ። ሳልሳይ ብስልጣን ስም የሱስ ኣብ ልዕሊ ኩሉ ሕልቅነታት ሽመት ስመ ዘበለ ስም ዝረኣሰ ስም የሱስ ይፍውስ። ስም የሱስ ልዕሊ ኩሉ እዩ። ንኹሉ እዩ ዘንበርክኽ። ኣብ ቅድሚኡ ደው ዝብል ሕማም፣ መርገም፣ ሓይሊ ሰይጣን፣ ሓይሊ ኣጋንንት ወላ ሓደ የለን። ስብሓት ንስሙ ይኹን። መበል ሓምሻይ ቃል ወንጌል፣ ብስራት ወንጌል ካብ ሰበኽቲ ናይ ክርስቶስ ናይ መስቀሉ ተግባር ክሰብኩ ከለዉ ብምሉእ ልብኻ እንተ ደኣ ሰሚዕካ ካብቲ ቃሉ ዝተላዕለ ትፍወስ። እዚ ኣብ ግብሪ ሃዋርያት ተጻሒፉ ኣሎ። ግብሪ ሃዋርያት 14 ካብ 1 ስጋዕ 10 ኣንብብዎም። ጳውሎስ እናሰበኸ ከሎ ሓደ ኣእጋሩ ዝሓመመ ሰብኣይ ከምዚ ኢሉ ሃነን ኢሉ እናሰምዖ እቲ ቃል እትው እትው ስማዕ ኤንያ ተስእ ኢሉ። የሱስ የሕውየካ ኣሎ። ተስእ እምነት ከም ዘላቶ ርእዩ ተስእ ኢሉ። ወንጌል ቃል ብስራት ይፍውስ። እግዚኣብሔር ይመስገን። ከምቲ መበል ሓምሻይ ንድኻ ብምሕላይ ንሽጉር ብምምቃል ብሰናይ ግብሪ፣ እዛ መዝሙር ዳዊት 41 ኢሳያስ 58 ንጥሙይ ካብቲ እንጌራኻ ክትመቅል፣ ዕሩቕ እንተ ደኢኻ ክትከድኖ፣ ካብቶም ዓጽመ ስጋኻ ከይትሕባእ ዶ ኣይኮነ? ሽዑ ምሕዋይካ ቀልጢፉ ክበቁል እዩ ይብል ኢሳያስ 58። ክብሪ ንስሙ ይኹን። መበል ሻውዓይ ብምሕረቱ ብጸጉኡ ብኸምኡ ሕያዋይ እሞ ካብ መስቀሉ ተላዕለ። እግዚኣብሔር ይመስገን። ብሓጢኣቱ ዝወደቐ ዳዊት ኣብ 38 ብርቱዕ ቃንዛን ሕማምን ወሪድዎ። ድሓር ተናዚዙ ኣብ 51 ንዓይ ንሓጥእ ምሓረኒ፣ ከም ብዝሒ ምሕረትካ ሳህልኻ ይቕረ በለለይ ኢሉ። ድሓር ኣብ 32 ኣበስኡ ሓዲግሉ፣ ኣበስኡ ሓዲግሉ። 38 ኢለ፣ 51 ኢለ፣ ኣብ 32 እግዚኣብሔር በደሉ ዘይጽብጽበሉ ሰብ ብፁዕ ኢሉ ምሒሩና ኣምላኽ ምስ በለ ኣብ መዝሙር ዳዊት 103 ነፍሰይ ንእግዚኣብሔር ባርኺ፣ ተገብረልኪ ሰናይ ኣይትረስዒ፣ ንሱ ንኹሉ ኣበሳኺ ዝሓድገልኪ፣ ንኹሉ ሕማምኪ ዝፍውስ፣ ንህይወትኪ ካብ ጥፍኣት ዝብጀዋ፣ ብሳህልን ምሕረትን ዝኽልለኪ፣ ንድልየትኪ ብጽቡቕ ነገር ዘጽግብ፣ ንእስነትኪ ከም ንስሪ ትሕደስ፣ እግዚኣብሔር ንጥቑዓት ፍትሒ የውፅኣሎም ኢሉ። ክብሪ ንስሙ ይኹን። እምበር እዚ ብሩኽ ኣምላኽ ክፍውሰካ ክፍውሰኪ ኣብ ቀረባ ኣሎ እሞ እመን። ክንጽሊ ኢና ሕጂ። እምበር ሎሚ እያ መዓልቲ ፈውሰይ። ሎሚ እግዚኣብሔር ኣይትሕለፈኒ፣ ርድኣኒ። መከራይ መወዳእታ ክህልዎ፣ ሕማመይ መወዳእታ ክህልዎ ኣባኻ ኣምን ኣለኹ። ኣብ ስምካ፣ ኣብ መንፈስካ፣ ኣባኻ ኣብቲ ኩሉ ትኽእል ኣምላኽ ኢልኩም ጸልዩ። ንጸሊ። ሰማያዊ እግዚኣብሔር ኣቦ፣ ኣብ መንጎኻን ኣብ መንጎኦምን ዝኽልክሎም ሓጢኣት፣ ዘይምእማን፣ ጥርጥር፣ ሕጂ ናይ ጥርጥር ግመ በየሱስ ስም ይበተን ቅድም። ፍርሃት በየሱስ ስም ይርሓቕ ቅድም። ዘይምእማን በየሱስ ስም ይወገድ ቅድም። ምስ ኣጋንንቲ ምትሓዝ ዘሎ ማእሰርቲ ኣርዑት በየሱስ ስም ይሰበር ቅድም። ገመዳት ረሲእነት በስማቶም እተደግመ ብስእሊ ብጨርቂ በየሱስ ስም ይፍረስ ቅድም። ሕጂ ግና ንምድሓን ኣእዳውካ ክትዝርግሕ ብስም እቲ ቅዱስ ወድኻ የሱስ ትእምርትን ተኣምራትን ክኸውን ሓይልኻ ክትዝርግሕ እጽሊ ኣለኹ። በየሱስ ስም ኣእዳዎም ኣብ ዘንበርዎ ይፈወሱ። በየሱስ ስም ካብ ርእሶም ክሳዕ ከብዲ እግሮም በየሱስ ስም ሕማም ይበንቆስ። ሓይሊ ሕማም በየሱስ ስም ይሰረዝ። ብስም የሱስ ኣቦ ዘይተኸሎ ይበንቆስ። ብስም የሱስ ኣቲ ሕማም ኣብ ቅድሚ ስም የሱስ ደው ክትብል ኣይትኽእልን ኢኻ። ንሓወይ ልቐቆ፣ ንሓፍተይ ልቐቃ፣ ነቦይ ልቐቆ፣ ነደይ ልቐቃ። ኣብ ውሽጢ፣ ኣብ ደገ፣ ኣብ ዓጽሚ፣ ኣብ ስጋ፣ ኣብ ማህፀን፣ ኣብ ደም፣ ኣብ ርእሲ፣ ኣብ ሳምቡእ፣ ኣብ መዓናጡ በየሱስ ስም ይጸረግ። ኩሉ ሕማም ይጸረግ። በየሱስ ስም ይጸረግ። ብሽም የሱስ ኣሜን።